እቲ ክታብ ሰላሰቱል ኡሱል ዝብል ኣብኡ ኣተኲርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም። بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይን ኣሓተይን፣ ኣሰላሙ ዓለይኩም ወራሕመቱላሂ ወበረካቱህ። እንሆ እቲ ኣስተምህሮና ናይ ክታብ ሸርሕ ልኡሱል ሰላሳ እናቐጸልና ኢና ዘለና። ከምቲ ኣብ ዝሓለፈ ጀሚርናዮ ዝነበርና፣ ካብተን ኣንዋዕ ናይ ዒባዳት፣ ክፍልታት ናይ ዒባዳታት ሓንቲ ኣዘብሕ እዩ፣ ምሕራድ እዩ ኢልና ማለት እዩ። ኩሉ ነገር ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ ዒባዳ ናብ ካሊእ መኽሉቕ እንተ ደኣ ኣውዒልካዮ፣ እዚ ኣብ ሽርክ ወዲቕካ ይበሃል ማለት እዩ። እዚ ዒባዳ ናይ ምሕራድ ድማ ረቢ ስብሓን ወተዓላ ዝፈትዎን ዝረድዮን እዩ ማለት እዩ። ولذلك النبي عليه الصلاة والسلام فيما أخرجه ابن ماجه في سننه፣ ሓደ እዋን ሰሓባ ሓቲቶሞም፣ يا رسول الله ኢሎሞም፣ ما هذه الأضاحي፣ እዚ ኡድሕያ እዚ ኣብ ዒድ ንሓርዶ ስኒ እንታይ ዓይነት እዩ፣ ወይ ድማ ከመይ እዩ፣ ወይ ካበይ ድመጸ እዩ፣ ወይ እቲ ኣጅሪ ናቱ እንታይ እዩ ዝብል ሓቲቶሞም ልነቢና ሙሓመድ ዓለይሂ ሰላቱ ወሰላም። ኢሎም ነቢ ዓለይሂ ሰላቱ ወሰላም፣ هذه ወይ قال سنة أبيكم إبراهيم፣ እዚ ኣብ ዒድ ኣልኣድሓ ንሓርዶ ዶ ሱና ናይ ኣቦኹም ኢብራሂም እዩ ኢሎም ኣነቢ ዓለይሂ ሰላቱ ወሰላም። قالوا ما لنا منها፣ እሞ ነዚ ሱና እዚ እንተ ደኣ ተኸቲልና፣ እንተ ደኣ ፈጺምናዮ ስኒ እንታይ ኣለና፣ እንታይ እዩ ተዓስቡ يا رسول الله ምስ በልዎም፣ قال بكل شعرة حسنة፣ ክንድቲ ጸጉራ ዝኣክል ኣጅሪ ኣለኩም ኢሎም ነቢ ዓለይሂ ሰላቱ ወሰላም። قالوا الصوف፣ ጠይብ፣ ተን ገለ ገለ ድማ ሱፍ ምልእ ዝበለ ጸጉሪ ዘለወን እዚኣተን ከኒ ምስ በልዎም፣ قال بكل شعرة من الصوف حسنة፣ ብኩሉ ነፍሲ ወከፍ ናይቲ ጸጉሪ ክንድኡ መለክዒ ዝኣክል ኣጅሪ ኣለኩም ኢሎሞም ኣነቢ ዓለይሂ ሰላቱ ወሰላም። ኢዘን እዚ ዒባዳ ስለ ዝኾነ ብጀካ ንረቢ ስብሓን ወተዓላ ተዘይኮይኑ ክፍጸም ዘሎ ናብ መኽሉቕ ክተውዕሎ የብልካን ማለት እዩ። እታ ኣያ قل إن صلاتي ونسكي ومحياي ومماتي لله رب العالمين ትብል፣ እታ ኑሱክ እንታይ ምዃና ርኢና ማለት እዩ። ከምኡ እውን ኣላህ ስብሓን ወተዓላ ولكل أمة جعلنا منسكا ኢሉ ማለት እዩ። ብድሕሪኡ ማለት እዚ ተገይሩ ዘሎ እዚ መንሰክ እዚ ዕላምኡ እንታይ እንተ ደኣ ኢልካ፣ ليذكروا اسم الله على ما رزقهم من بهيمة الأنعام፣ ረቢ ስብሓን ወተዓላ ዘኪሮም ክሓርዱን ከምኡ ድማ ንረቢ ስብሓን ወተዓላ ከመስግኑን ምዃኑ ምስ ገለጸ፣ ኣብታ ኣያ ብምንታይ ትድምድም? فإلهكم إله واحد فله أسلموا له። فإلهكم إله واحد فله أسلموا وبشر المخبتين ትብል እታ ኣያ ማለት እዩ። ኣብ መበል 34 ዘላ ማለት እዩ። ኢዘን أي معبودكم واحد፣ እቲ ዝምለኽ ጎይታኹም ሓደ እዩ። وإن تنوعت شرائع الأنبياء፣ እወ ኣብቶም ናይ ኣንብያ ዘሎ ሸራይዕ ክፈላለ ይኽእል እዩ። ንኹሉ ነናቱ ዒድ ኣለዎ፣ ንኹሉ ዝሓርድሉ መንሰክ ኣለዎም፣ ንኹሉ ዝቀራረብሉ ዒባዳታት በብዓይነቱ እኮ ወላ እንተተፈላለየ፣ እቲ ዝምለኽ ጎይታኹም ግን ሓደ እዩ። فإلهكم إله واحد فله أسلموا። እወ ናይ ኣንብያ ሸራይዕ እቲ ሓደ ካብቲ ሓደ ይፍለይ፣ وينسخ بعضها بعض፣ እቲ ሓደ ነቲ ሓደ ዝነበረ ነቲ ሸሪዓ ነሲኹ ብኻሊእ ይትካእ። لكن فالجميع يدعون إلى عبادة الله وحده፣ ኩላቶም ኣንብያ ግን ናበይ እዮም ዝዕድሙ? እንታይ እቲ ዕላማኦም እንተ ደኣ ኢልካ፣ ናብ ሓደ ጎይታ፣ ናብ ሓደ ኣላህ እዮም ዝዕድሙ። لا شريك له፣ ነቲ ሽርካ ዘይብሉ ዝኾነ ጎይታ ናብኡ እዮም ዝዕድሙ። ولذلك ربنا سبحانه وتعالى ኣብ ሱረት ኣልኣንብያ መበል 25 ኣያ እንታይ ኢሉ? وما أرسلنا من قبلك من رسول إلا نوحي إليه أنه لا إله إلا أنا فاعبدون። ኢዘን ዝኾነ ይኹን ልኡኽ ቅድሚ ነቢና ሙሓመድ ዓለይሂ ሰላቱ ወሰላም ዝመጹ ይኹኑ፣ ከምኡ ሪሳላ ናይ ነቢና ሙሓመድ ዓለይሂ ሰላቱ ወሰላም እንታይ ድሓዘ እንተ ኢልካ፣ ረቢ ስብሓን ወተዓላ ዋሒ ዘውርደሎም፣ መልእኽቲ ዘውርደሎም፣ ኣነሁ ላ ኢላሃ ኢላ ኣና ፋዕቡዱን፣ ብጀካይ ብሓቂ ክምለኽ ዝግብኦ ጎይታ የለን፣ ንዓይ ጥራሕ ኣምልኹኒ ዝብል እዩ ማለት እዩ። ዳሕራይ እታ ኣያ እንታይ ኢላ ደምዲማ? ፈለሁ ኣስሊሙ፣ ኣይ ኣኽሊሱ ወስተስሊሙ ሊሑክሚሂ ወጣዓቲሂ። ያዕኒ ኩሉ ትሰርሕዎ እኽላስ ጌርኩም ብንጽህና ንረቢ ስብሓን ወተዓላ ጥራሕ ኢልኩም ክትፍጽምዎ ኣለኩም። ወስተስሊሙ ሊሑክሚሂ ወጣዓቲሂ፣ ኩሉ ነፍሲ ወከፍ ረቢ ስብሓን ወተዓላ ድእዝዞ ዝኾነ ንዑ ድማኒ ኣስተስሊምኩም ሕራይ ኢልኩም ምእዙዛት ክትኮኑ ኣለኩም ይብል ማለት እዩ። ደሓር ወበሽር ልሙኽቢቲን ኢሉ ነዚ ጉዳይ እዚ ዝፍጽሙ ዝኾኑ እዞም ሙኽቢቲን፣ ኣልሙኽቢቲን መን እዮም እንተ ኢልካ፣ ሁም ኣልሙጥመኢኒን ማለት እዩ። ርግኣት ዘለዎም፣ ኣማን ዘለዎም፣ ሰላም ዘለዎም ማለት እዩ። ኣብ ገለገለ ድማኒ ቀታዳ እንታይ ይብል? ኣልሙተዋድዒን፣ ነቲ ረቢ ስብሓን ወተዓላ ድኣዘዞም ሕራይ ኢሎም ድፍጽሙ ዝኾኑ፣ ሙተዘሊሊን ሊላህ ስብሓን ወተዓላ፣ ሙተዋድዒን ምስ ረቢ ስብሓን ወተዓላ ምስ ፍጡራትን ዝኾኑ፣ ነዚኣቶም በሽርሁም ወበሽር ልሙኽቢቲን። ወኣሱዲ ዝተባሃለ እውን ኣልሙኽቢቲን ማለት ኣልወጅሊን ማለት ይብል፣ ማለት ፈራሓት ረቢ ዝኾኑ ማለት እዩ። ኢዘን ዓምሩ እብኒ ኣውስ እውን እንታይ ይብል ማለት እዩ? ኣልሙኽቢቱን ማለት ኣለዚና ላ የዝሊሙና ወኢዛ ዙሊሙ ለም የንተሲሩ። እዚኣቶም ደይዕምፁ ዝኾኑ፣ ኣብ ትእዛዝ ናይ ረቢ ስብሓን ወተዓላ ጥራሕ፣ ኣብኡ ጥራሕ ያዕኒ ልቦም ኣድሂቦም ንመክሉቃት ናይ ረቢ ስብሓን ወተዓላ ደይዘልሙ፣ ከምኡ እውን ሓታ እንተተዘለሙ እውን ተዘለምዎ እውን ናብ ረቢ ስብሓን ወተዓላ ዝገድፉ ዝኾኑ እዚኣቶም እዮም ኢሉ። ኢዘን ኣሻሂድ ካብዛ ኣያ እዚኣ እንታይ ኢና ንርዳእ ማለት እዩ? ወሊኩሊ ኡመቲን ጀዓልና መንሰካ፣ ያዕኒ ፈዘባኢሕ መውጁዳ ሓታ ፊል ኡመም ሳቢቃ፣ ወላ ኣብቶም ቅድሜና ዝነበሩ እውን እዚ ብሓሪድካ ናብ ረቢ ስብሓን ወተዓላ ምቅርራብ ዝነበረ ዒባዳ እዩ ማለት እዩ። ወህያ ሚማ ዩተዓበዱ ቢሃ ሊላህ፣ ንረቢ ስብሓን ወተዓላ ትቀራረበሉ ዒባዳ እዩ ማለት እዩ። ኢዘን እታ ኣያ ድጀመርናያ ማለት እዩ፣ ቁል ኢነ ሰላቲ ወኑሱኪ፣ ምሕራደይ ማለት እዩ፣ ወማሕያያ ወመማቲ፣ ከምኡ ሰላተይ ይኹን ዝሓርዶ ይኹን ሓያት ናተይ፣ ያዕኒ ማ ኣሕያ ዓለይህ ምን ኣልኣዕማል ሳሊሓ፣ ኩሉ ኣዕማል ሳሊሓ ዝፍጽሞ ዝኾንኩ፣ ወመማቲ፣ ያዕኒ ወማ ኣሙቱ ዓለይህ ምን ኣልዓመል ሳልሕ፣ ሓታ እቲ ኣብ መጨረሻ ዕድመ ይኹንን ኩሉ ዝሰርሖ ስራሓት ስኒ ሊላሂ ረቢል ዓለሚን እዩ። ኢዘን ረኣይ እንተ ደኣ እዛ ኣያ እዚኣ እዛ ኑሱክን ሰላትን ድሓዘት ብምንታይ ኣኽቲማ እንተ ደኣ ኢልካ፣ ላ ሸሪካ ላህ ኢሉ፣ ሽርካ ዘይብሉ ዝኾነ ጎይታ ስብሓን ወተዓላ ንዕኡ ጥራሕ እየ ዘምልኽ፣ ንዕኡ ጥራሕ እየ ክሓርድ ተኾይኑ እውን ንዕኡ ናብኡ ክቀራረብ ኢለ እየ ዝሓርድ፣ ክሰግድ ተኾይነ እውን ሊላህ ኢለ እየ ድሰግድ፣ ላ ሸሪከ ላህ። ኢዘን ዩፍሃሙ ምን ሃዛ ኣነ መን ሰረፈ ዋሒደተን ምን ሃዚህ ልዕባዳት ሊገይሪሂ ፈሁወ ሙሽሪክ። እንተ ደኣ ካብዚ ዒባዳታት እዚ ረቢ ስብሓን ወተዓላ ድኣዘዞ ዒባዳታት ንረቢ ገዲፍካ ናብ ካሊእ መክሉቅ እንተ ደኣ ኣውዒልካዮ ኣብ ሽርክ ከም ዘውድቐካ ብሩህ ይኾነልና ማለት እዩ። ወሊዛሊክ እንታይ ይብል? ወቢዛሊከ ኡሚርቱ፣ ያዕኒ ቢሃዘ ልቀውል ወቢሃዚህ ጠሪቃ ወቢሃዘ ልመንሃጅ፣ እዚ መንገዲ እዚ፣ እዚ ዝኸዶ ዘለኹ ብኡ ተኣዚዘ እየ። ወቢዛሊከ ኡሚርቱ፣ ተኣዘዝክዎ ጉዳይ እዩ። ረቢ ስብሓን ወተዓላ ድኣዘዘኒ እዩ። ኣነ ንዑ ጥራሕ እየ ዝፍጽም፣ እስኻትኩም ድማኒ ንዑ ጥራሕ ፈጽሙሉ ማለት እዩ። ወኣና ኣወሉ ልሙስሊሚን ኢላ እዛ ኣያ እዚኣ ደምዲማ ማለት እዩ። ያዕኒ ኣወሉ ልሙስሊሚን ፊ ዘመኒህ ነቢ ዓለይሂ ሰላቱ ወሰላም፣ ከምቲ ኣብ ናይ ሰይድና ሙሳ እውን ወኣነ ኣወሉ ልሙእሚኒን ኢሉ ማለት እዩ። እቲ ኣያት ሙዕጅዛት ናይ ረቢ ምስ ረኣየ ማለት እነሀለ እቶም ኣንብያ ቀዲሞም ነቲ ናይ ረቢ ስብሓን ወተዓላ እስቲስላም ስለ ዝገብሩ ኣነ ኣለኹም ቀዳማይ ነዚ ጉዳይ እዚ ዝትግብር ሓደ እየ ኢሎም። እወ ነቢ ዓለይሂ ሰላቱ ወሰላም ሁወ ኣወሉ ልሙስሊሚን ምን ሃዚህ ልኡማ ማለት እዩ። ኢዘን ነዚ ዓይነት እዚ ዒባዳ ብጀካ ንረቢ ስብሓን ወተዓላ፣ እዚ ምሕራድ ማለት እዩ ዝሒዝናዮ ዘለና፣ ብጀካ ንረቢ ተዘይኮይኑ ንኻሊእ ኣይፍጸምን እዩ። ወነዚሩ ሃዚህ ልኣያ ቀውሉሁ፣ ኣላህ ስብሓን ወተዓላ እውን ኣብ ካሊእ ኣያ እንታይ ኢሉ? ብሱረት ልከውሰር ማለት እዩ ቁፅሪ 2 ኣያ፣ ፈሰሊ ሊረቢካ ወንሓር። ወኢነማ ذكرت هاتان العبادتان ማለት ኣሰላት ወናሕር ብሓንሳብ ተዘኪረን፣ ኣዘብሕ ወሰላት። ኣሰላት أعظم العبادات البدنية፣ ብናይ ኣካላት ድፍጸም ዒባዳ ፍቱው ዝኾነ፣ ምሩጽ ዝኾነ፣ ናብ ረቢ ስብሓነ ወተዓላ ዘቀራርብ እንታይ እዩ እንተ ደኣ ኢልካ፣ ሰላት እዩ ማለት እዩ። وأما الذبح أعظم العبادات المالية፣ ምሕራድ ድማ እቲ ዝዓበየ ማላዊ ዝኾነ ዒባዳ ናብ ረቢ ስብሓነ ወተዓላ ንቀራረበሉ ድማ ብምሕራድ እዩ ማለት እዩ። ولذا النبي عليه الصلاة والسلام ንሓደ ነገር ብልጫ ናቱ፣ ፈድል ናቱ ክገልጹ ከለዉ ብዙሕ ግዜ ምስ ምንታይ ኣተሓሒዞም ይገልጹሎም ነይሮም ማለት እዮም? بالحيوانات። إذا أراد أن يبين فضل شيء ربطهم بالحيوانات التي هي نفيسة عندهم። ምኽንያቱ እንስሳ፣ ሰብ ጥሪት ብዝያዳ እውን ይፈልጥዎ ማለት እዮም፣ ዓብዪ ሃፍቲ እዩ ማለት እዩ። إذن ነዚ لله ኢልካ ናብ ረቢ ስብሓነ ወተዓላ ከቀራርበኒ ኢልካ ክትሓርድ እንከለኻ እዚ ዓብዪ ዒባዳ እዩ ማለት እዩ። ግን እንተኾነ ገለ ሰባት ድማ እንታይ ይገብሮ? ነዚ ዒባዳ ማልያ ብገንዘቡ ገዚኡ ድዩ ካብ ጥሪቱ ድዩ ናብ ዘይረቢ ዘውዕሎ ኣሎ። إذن እዚ ዒባዳ እዚ ብጀካ ናብ ረቢ ስብሓነ ወተዓላ ተዘይኮይኑ ናብ ካሊእ ክውዕል የብሉን ማለት እዩ። إذن ኩላ ግዜ እዘን በሃኢም እዚኣተን ናብ ደቂ ሰባት ፍትዋት ዝነበራ እየን። ولذلك النبي عليه الصلاة والسلام ሹፍ ብምስ ምንታይ ይረብጥዎ ነይሮም ነቲ ዓበይቲ ዒባዳታት ምስዚ ናይ እንስሳታት፣ ያዕኒ ዓብዪ ትኹረት ወይ ድማ ዓብዪ ኣቃልቦ ስለ ዝገብሩለን ዝነበሩ። ሓደ ኣሎ ሓዲስ ኩላትና እንፈልጦ ማለት እዩ። እንታይ ዝብል? النبي عليه الصلاة والسلام እንታይ ኢሎም? فوالله ኢሎም፣ لأن يهدي الله بك رجلا واحدا خير لك من حمر النعم ኢሎም። حمر النعم እዚኣ እታ ዝበለጸት ምርጽቲ ዝኾነት ግመል እያ ማለት እዩ። ሓደ ሰብ ኣብ ዘይቅኑዕ መንገዲ ነይሩ ወይ ኣብ ሽርክ ነይሩ፣ ኣብ ክሕደት ነይሩ፣ ናብ ኢማን ክትመልሶ፣ ወይ ካብ መንገዲ ረቢ ወጺኡ ነይሩ፣ ኣብ ሕማቕ ኩነታት ነይሩ፣ ናብቲ ጣዓ ናይ ረቢ ክትመልሶ ከለኻ ስኒ خير لك من حمر النعم፣ ካብዛ ጽቡቕቲ ግመል ብዙሕ ዋጋ ዘለዋ ካብ ትረክብ፣ ነዚ ሓደ ሰብ ተእትዎ ናብ ኼር ንሱ ይበልጸካ ኣጅሩ ናብ ረቢ ስብሓነ ወተዓላ ይብሉ ነቢይና ሙሓመድ عليه الصلاة والسلام። ولذلك ربنا عز وجل ኣብቲ ኣሕዋል ናይ يوم القيامة ክገልጽ ከሎ እንታይ ኢሉ? وإذا العشار عطلت። العشار هي النوق፣ ناقة ማለት እዩ። ተን التي هي حامل في الشهر العاشر፣ ኣብ መበል 10 ወርሒ ክትወልድ እያ፣ ሎሚ ክትወልደላ እያ እናበለ እንከሎ፣ ቅያማ መጺኣ ምስ ሰምዐ፣ ነዚኣ ቁሊሕ ከይበለ ናብቲ ናይ ቅያማ መጺኡ ዘሎ ጉዳይ የሻቕሎ ወዲ ሰብ ኢሉ ረቢ ስብሓነ ወተዓላ። በዚ العشار عطلت ኢሉ ረቢ ስብሓነ ወተዓላ ሚሒሉ ማለት እዩ። إذن فهذا يدل፣ እዚ ኩሉ እዚ ንጠቕሶ ዘለና እንታይ ይሕብረና እንተ ደኣ ኢልካ፣ على أن الذبح عبادة፣ ምሕራድ ዒባዳ ምዃኑ፣ لا يجوز أن يصرف لغيره፣ ብጀካ ንረቢ ስብሓነ ወተዓላ ተዘይኮይኑ ናብ ካሊእ ከተውዕሎ የብልካን ማለት እዩ። ግን ኣሎ ዓዳ ዝኾነ፣ ባህላዊ ዝኾነ፣ ማለት ምስ ዲን ደይጻረር ዝኾነ፣ በል ኣብ ሸርዒ ፍቁድ ዝኾነ ማለት እዩ። أما لو ذبح لشخص إكراما፣ ጋሻ መጺኡካ ኢክራም ንዑ ኢልካ ክትሓርድ፣ እዚ ያዕኒ ኣብ ሸሪዓ ዝመጸ በል ዓቢ ኣጅሪ ዘለዎ እዩ። ምኽንያቱ ነቢ عليه الصلاة والسلام من كان يؤمن بالله واليوم الآخر فليكرم ضيفه ኢሎም። ብረብን ብየውም ልቅያማን ብሓቂ ዝኣምን ዝኾነ ጋሻ ክመጾ ከሎ ንጋሽኡ ከኽብር እዩ ዘለዎ ኢሎም ነቢ عليه الصلاة والسلام። ላኪን እንተ ደኣ መሰለን ኣብ ገለ ገለ እንታይ ይግበር ነይሩ ማለት እዩ? ሓደ ዓቢ ከምዚ ሸኽ ድብልዎ ወይ ዝፈርሕዎ ወይ ድማ እዚ ድላዩ ዝገብር እዩ ዝበሃል ኣብ ድመጸሉ ግዜ ሓሓሪዶም ሓሓሪዶም ኣብኡ ይድርብይዎን ማለት እዩ። ንሕና ክንበልዖ ኢልና ዘይኮንና ንዓኻ ቁርባን ኢና ሓሪድናልካ ይብሉ ማለት እዮም። እዚ ዓይነት እዚ እቲ ሽርክ ማለት እዩ። ጋሻ መጺኡካ ሓሪድካ ክትበልዕ ላኪን ኣብ ሸርዒ ፍቑድ ዝኾነ እዩ ማለት እዩ። ኢዘን እዚ ብኣያ ናይ ቁርኣን ክንርኢ ጸኒሕና ማለት እዩ። እዚ ዘብሕ እዚ፣ እዚ ምሕራድ እዚ ዓቢ ዒባዳ ምዃኑ ብጀካ ንረቢ ስብሓን ወተዓላ ተዘይኮይኑ ከቀራርበኒ ኢልካ ትሓርደሉ ኣብ ሽርክ ከም ዘውድቕ በሪሁልና ማለት እዩ። ከምኡ እውን ኣነቢ ዓለይሂ ሰላቱ ወሰላም ኣብ ሓዲስ ሰሒሕ ፊ ሪዋየት ሙስሊም ማለት እዩ እንታይ ይብሉ ነቢ ዓለይሂ ሰላቱ ወሰላም? ለዓነ ላሁ መን ዘበሓ ሊገይሪላህ ኢሎም። ያዕኒ ረቢ ስብሓን ወተዓላ ካብ ራሕምኡ የርሕቆ ንዘይረቢ ዝሓረደ ኢሎም ኣነቢ ዓለይሂ ሰላቱ ወሰላም። ኢዘን እዚ እንታይ የረድኣና ማለት እዩ? እዚ ምሕራድ ዓቢ መቀራረቢ ናብ ረቢ ስብሓን ወተዓላ ዘቀራርብ ዒባዳ እዩ። እሞ ኣብ ዘይረቢ ከተውዕሎ ከለኻ ኣብ ላዕና ናይ ረሱል ዓለይሂ ሰላቱ ወሰላም ትውዕል ኣለኻ ማለት እዩ። ለዓነ ላሁ መን ዘበሓ ሊገይሪላህ ኢሎም። እዚ ኣብ ሪዋየት ሙስሊም ዝርከብ ማለት እዩ። ሊዛሊክ ዝኾነ ይኹን ሰብ ኣብ ዝሓርድ ናብ ረቢ ስብሓን ወተዓላ ከቀራርበኒ ኢሉ ሊላህ ኢሉ እዩ ክሓርድ ዘለዎ ማለት እዩ። ወሊዛሊክ ሓታ መብጽዓ ክኣትዉ እንከለዉ ብዝሕረድ መብጽዓ ይኣትዉ ነይሮም ማለት እዮም። ምኽንያቱ ገለ ሰብ እንታይ ይብል ማለት እዩ፣ እንተ ደኣ እዚ ጉዳይ እዚ ተፈጺሙለይ ስኒ፣ ያዕኒ ሓደ በጊዕ ሓሪደ ኣብ ክንድዚ ሰባት ክመቕሎ እየ ይብል፣ ወይ ሓደ ከብቲ ሓሪደ ክንድዚ፣ ያዕኒ መሳኪን ከብልዕ እየ ይብል ማለት እዩ። ንምንታይ? እዚ ዒባዳ ስለ ዝኾነ ረቢ ስብሓን ወተዓላ ዝፈትዎ ዝኾነ ማለት እዩ። ወሊዛሊክ ኣብ ግዜ ረሱል ሰለላሁ ዐለይሂ ወሰለም ኣብ ሰሒሕ፣ ኣብ ኣቢ ዳውድ ዝርከብ ሓዲስ ማለት እዩ፣ ሓደ ሰብኣይ ነዘር ዓህዲ፣ ማለት መብጽዓ ኣትዩ፣ ዓላ ዓህዲ ረሱሊላሂ ሰለላሁ ዐለይሂ ወሰለም ኣን የንሓራ ኢብለን ቢቡዋና፣ ኣብ ቡዋና ዝተባህለት ቦታ ከይዱ ንኽሓርድ መብጽዓ ኣትዩ ማለት እዩ። ናብ ረሱል ዓለይሂ ሰላቱ ወሰላም መጺኡ ኢልዎም፣ ኢኒ ነዘርቱ ኣን ኣንሓረ ኢብለን ቢቡዋና፣ ኣብ ቡዋና ዝተባህለት ቦታ ኣብኣ ከይደ ንኽሓርድ ስኒ መብጽዓ ኣትየ ኢልዎም። ኢዘን ፍቱው ዝኾነ ነገር ስለ ዝኾነ እቲ ምሕራድ፣ ሓታ ንመብጽዓ እውን ዝኣትውሉ ነይሮም ማለት እዮም፣ ኣብ ቅድሚ ረሱል ሰለላሁ ዐለይሂ ወሰለም። ንምንታይ? ዒባዳ ምዃኑ በዚ እውን ይበርሃልና ማለት እዩ። ግን ኣነቢ ዓለይሂ ሰላቱ ወሰላም ሓቲቶሞ፣ እዛ ቡዋና ትበሃል ቦታ ንዓኣ ፈሊኻ ምምራጽካ ስኒ እንታይ ኣለዋ እዩ? ኣብኡ ስኒ ዝኾነ ናይቶም ሙሽሪኪን ዝነበሩ፣ ናይቶም ኣብ ኩፍሪ ዝነበሩስ ኣብኡ ዝእከቡሉ፣ ሀል ካነ ፊሃ ዒዱን ምን ኣዕያድህም፣ ኣብኡ ዝኾነ ዘከናውኑሉ ናይ በዓላቶም ነይሩ ድዩ ኢሎም ሓቲቶሞ። ቃሉ ላ፣ ቃለ ረሱሉላሂ ሰለላሁ ዐለይሂ ወሰለም ኣውፊ ቢነዝሪክ ኢሎሞ። እምበኣር ከምኡ እንተ ደኣ ኮይኑ፣ እቲ ቦታ ዋላ ሓንቲ ዘይብሉ ሽርኪ ዝካየደሉ ቦታ እንተ ደኣ ዘይኮይኑ፣ እቲ መብጽዓኻ ፈጽም ኢኻ ኢሎሞ። ኣውፊ ቢነዝሪክ ፈኢነሁ ላ ወፋአ ሊነዝሪን ፊ ማዕስየቲላህ ወላ ፊማ ላ የምሊኩ በኒ እብኒ ኣደም ኢሎም ኣነቢ ዓለይሂ ሰላቱ ወሰላም። ኢዘን እቲ መብጽዓ እውን ክትኣቱ ከለኻ፣ ያዕኒ፣ ማዕስያ እንተ ደኣ ኮይኑ፣ ማዕስያ ኣይትፍጽምን ኢኻ ማለት እዩ፣ ወላ እኮ መብጽዓ እንተ ኣተኻዮ ማለት እዩ። ወሃዛ ሚን ኹጡረት ዘብሕ ሊገይሪላህ። እዚ ኩሉ እዚ እንታይ እዩ ዘረድኣና? እዚ ሓዲስ ናይ ረሱል ዓለይሂ ሰላቱ ወሰላም፣ ለዓነ ላሁ መን ዘበሐ ሊገይሪላህ ዝብል ዘሎ፣ እዚ ሰብ እዚ እውን ክሓርድ ደልዩ እሞ ኣብ ከምዚ ቦታ እዚ ከይደ ክሓርድ እየ ኢሉ መብጽዓ ምስ ኣተወ፣ ኣብቲ ቦታ ከይድካ ትሓርደሉስ እንታይ ኣሎ ዝፍጸም ኢሎም ኣነቢ ዓለይሂ ሰላቱ ወሰላም ካብ ሓተትዎ፣ እሞ ኸ ደኣ ንዘይረቢ ዝሓርድ ሰብ ስኒ ክንዲ ምንታይ ዘንብን ክንዲ ምንታይ ማዕስያ ከም ዝፈጸመን እውን በዚ ይበርሃልና ማለት እዩ። ኢዘን ተሕሪሙ ዘብሕ ሊገይሪላሂ ተዓላ ወላዕኑ ፋዒሊሂ፣ ሓራም ምዃኑ ንዘይረቢ ክትሓርድ፣ ከምኡ ድማ ከምኡ ዝፈጸመ እውን ኣብ ላዕና ናይ ረሱል ሰለላሁ ዐለይሂ ወሰለም ከም ዝወድቕ እውን ይበርሃልና ማለት እዩ። ኢዘን እዚ ምሕራድ እዚ ዓመል ዛሂር እዩ። ከምቲ ኣብቲ ኣቐዲምና ኣብቲ ዝሓለፈ ክፍልታት ዝገለጽናዮ ናይ ኣስተምህሮና፣ ዒባዳታት በብዓይነቱ እዩ ዘሎ። ቃላዊ ዒባዳ ኣሎ፣ ቀልባዊ ኣሎ፣ ዛሂር ዝኾነ ግዳማዊ ዝኾነ ኣሎ፣ ውሽጣዊ ዒባዳ ኣሎ ኢልና። እዛ ዘብሕ ድማ ኣበይነይቲ ትኣቱ እንተ ደኣ ኢልና፣ ኣብ ዓመል ዛሂር እያ ማለት እዩ። ግዳማዊ ኩሉ ሰብ ዝርእዮ እዩ ማለት እዩ። ምኽንያቱ ኢራቀት ደም ትሰርሖ ዘለኻ ስራሕ እዩ ማለት እዩ። ኢዘን እዚ ኢራቀት ደም እዚ ረቢ ስብሓን ወተዓላ ኣብዛ እንስሳ እዚኣ ኣውዒልዎ ዘሎ ምልክት ናይ ህይወት ዝኾነ እዚ ደም እዚ ብጀካ ሊላህ ናብ ረቢ ስብሓን ወተዓላ ተዘይኮይኑ ኣብ ካሊእ ከተውዕሎ ከለኻ ኣብ ሽርኪ የውድቐካ ማለት እዩ። ኢዘን ክቡራት ኣሕዋት፣ እዚ ዘብሕ እዚ ዒባዳ ምዃኑ በሪሁልና ማለት እዩ። ኢዘን እዚ ዒባዳ እዚ ብጀካ ንረቢ ስብሓን ወተዓላ ተዘይኮይኑ ኣብ ካሊእ ከነውዕሎ ከለና ኣብ ሽርኪ ስለ ዘውድቕ ካብዚ ክንጥንቀቕ ይግብኣና ማለት እዩ። ምኽንያቱ እንተ ደኣ ንዘይረቢ እንተ ደኣ ሓሪዱ፣ እዚ ፍቱው ዝኾነ ዒባዳ ኣብ ዘይረቢ ኣውዒልዎ ኣሎ ማለት እዩ። እዚ ዒባዳ እዚ ድማ ኣብ ዘይረቢ ምውዓልካ ድማ ኣብ ሽርኪ የውድቐካ ኣሎ። ከምታ ኩላ ግዜ ንገልጻ ዘለና ማለት እዩ። እንታይ እዩ እንተ ደኣ ሽርክ እንተ ደኣ ኢልካ፣ ወይ ድማ ኣብ ሽርክ ዘውድቐካ፣ ኩሉ ረቢ ስብሓን ወተዓላ ዝፈትዎን ዝረድዮን ዝኾነ ዒባዳ ኣብ ዘይረቢ ወይ ድማ ናብ ካሊእ መኽሉቕ እንተ ደኣ ኣውዒልካዮ፣ ኣብ ሽርክን ኣብ ክሕደትን የውድቐካ ማለት እዩ። እምበኣር እንሻ ኣላህ እታ ትመጽእ ደርሲ ብዛዕባ መብጽዓ ዝብል ሓደ ካብተን ኣንዋዕ ልዒባዳት፣ እታ ናይ መጨረሻ ካብተን ኣንዋዕ ልዒባዳት ክንዝክረን ዝነበርና ድሩስና ሓንቲ እያ ማለት እዩ። ወኢንሻ ኣላህ ኣብቲ ድመጽእ ዘሎ ትንታኔ ናይ ኣነዘር እንታይ ምዃኑ ድማ ክንርኢ ኢና ማለት እዩ። ونسأل الله عز وجل بمنه وكرمه أن يوفقنا لما يحبه ويرضاه. وصلى الله وسلم على نبينا محمد. እቲ ክታብ ሰላሰቱል ኡሱል ዝብል ኣብኡ ኣተኪርና፣ ከምኡ ድማ ብመጠኑ እናገለጽናን ክንርኢ ኢና ማለት እዩ። እዚ ሰላሰቱል ኡሱል እዚ ዑለማ ቀዳሞት ዝነበሩ ብጣዕሚ ይግደስሉ ነይሮም። በል ኣብ ገለ ገለ ዓድታት እውን ድሕሪ ሰላተል ፈጅር ኩላቶም ነንሕድሕዶም በዚ ክታብ እዚ ይመሃሩን ከምኡ ድማ ይሓፍዝዎን ነይሮም ማለት እዮም።